ሰላም፣ እንታይ ኢና ንሰምዕ ኣለና? ሸኽ እንዳበልካ በብሓደ ዘን ጨጉሪ ርእሱን መሊጦም ዓቢ ናይ ውራይ ድስቲ። ኣብ ብዙሕ ግዜ ኣነ ንስኽን ተረኣኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣእቲኺ። ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ወላ ርእየኪ ኤርትራ ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮፓ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደምስኒ ውሒጠዮ እምበር። ከምኡ እውን እዚኦም ጥራይ ኣይኮኑን። ኢደይ ረድረድ እንዳበለ ከቐብላ ሻሂ። ማሙኸይ ዓይነይ ዓይነይ ሪሓነይ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሩ። ቻናል ተፈትዎ ድማ ሳብስክራይብ ግበሩ። ንኸድ ናብ ቪድዮና። ኣምላኽ ኣቦይ፣ ኩሉ መንገድታተይን ኣካይዳይን ኣተሓሳስባይን ተባላሽዩ። ረዳእ ኣምላኽ ከም ወረደአኒ ኣቦይ መዓረይ። እቲ ቅኑዕ ዝበልካዮ መንገዲ ኣስተኻኺልካ፣ ናብቲ ኣነ ዝደልዮን ዝምንዮን ዓይነት ዕላማ ክተብጽሐኒ ይልምነካ ኣለኹ። ንስኻ ረዳእን ፈቃርን ኣምላኽ ስለ ዝኾንካ። ኣነ ዝሕዞን ዝሓስቦን ዝኸዶን ኣይፈልጥን እየ እሞ፣ ጎይታይ፣ መንገድኻ ኣቕንዐለይ፣ መንገዲ ሰላም ድማ ውሰደኒ። ንስኻ ኩሉ ትኽእል ኣምላኽ ስለ ዝኾንካ። ኣነ ንኹሉ ክወጽእ ፈቲነ እየ እሞ፣ ብዘይ ፍቓድካ ዘይኮነ ከይከውን እሞ፣ ጎይታይ፣ ፍቓድካ ክትበኒ ይልምነካ። ተመስገንካ ስለ ኩሉ ኣምላኽ ኣቦይ። መግብኻ ኣዚዘ ስለ ዝበልዕ፣ እወ። ብዙሕ ናይ ሰብ ኣይምችኣንን፣ ኣይፈትዎን። ሓወይ፣ እቲ ዝዓበኻዮ ኣቦይ ትረስዓዮ። እወ፣ ንሱ እንዲ፣ ንሱ እንዲ ግን ኣለካ ነው። ደሓን፣ ብዝኾነ ደሓን። ከነዕልል ኢና፣ ክንራኸብ ኢና። ኣብቲ መኪና ኣሎ ሰልዲ እምበር ገለ ናይ ሻሂ ምሃብኩኻ። ኣምላኽ ይመስገን፣ ደሓን እየ፣ ኣነ ደሓን እየ ዘለኹ፣ ኣነ። ገለ ናይ ቡን ገለ ኮነካ፣ ሓደ 200 ምሃብኩኻ። ኣይፋል። ምስ ቢራ ንዘናጋዕ በቃ። በቃ፣ በቃ፣ ሓራይ። ግን ሓቀይ ከምቲ ናይ ቀደም ኣዋልድ ገለሲ ብዙሕ ገለ የለዋን፣ ቸካውስ ገለ ነው፣ በቃ ዋካ ዋካ ተብለን ገለ፣ እ? እንታይ ማለት? ኖ፣ ኖ፣ ማለትሲ፣ ምስ ኣብ ጎንኻ ኣለዋኻ፣ ደማሙቓኻ። ኣብ ጎንኻ ትኸውን ተማሙቐካ ገለ፣ ኣንታ በርሄ፣ ኩሉ ቁም ነገር ክገብር ደልየ ኣለኹ፣ ከምዚ ተማልእ፣ ከምዚ ተማልእ፣ ከምዚ ተማልእ፣ ጸኒሕካሲ፣ መሊስካ ባዕልኻ ተፍርሶ? ኖ፣ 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 ንዓኻ ትመስል ጓል ኣንስተይቲ ምድላይ ጠጠው ክትብል የብልካን። ምስ ረኸብካያ ኢኻ ተዕርፍ እኮ። ደሓን። እ? ንስኻ ጥራይ ንቁም ነገር እንቋዕ ሓሲብካ መጻኻ እምበረይ፣ ንቁም ነገር ዝኾነ ኣይሰኣንን እምበር ሓወይ። ባዕለይ ከኣ ኣብ ጎንኻ ኣለኹ። ጸገም የብሉን። ማዕዳ መቸም ካብ ቀደምካ ኣይገደፈካን፣ እ? እ? ትምዕድ ጥራይ ኢኻ። ዋ፣ ኩሉ ገደፍናን። እወ። ኩሉ ገደፍናን እምበር ሓወይ። በቃ፣ ዝኸብድኻስ ብማዕዳ እዩ መሊኡ ዘሎ፣ እ? ኣይ፣ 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 ኣይ። መኪናኻ ጽብቕቲ። እዋ፣ እዋ። ጽብቕቲ መኪና፣ እ? ብዛዕባ እዛ ቪድዮ ክዛረብ፣ ፖሊስ እዩ ንሓንቲ ኣደ ጓላ ድያ ወላ ወዳ ናብ ሳዋ ንክተፋኑ ትመጽእ ዘላ እዩ ነለኩም ጎኒጹ ደፊኡ ዝኣልያ ዘሎ። ሕጂ እንታይ እዩ ብዙሓት ሰባት ነዚኣ ብጣዕሚ ክስታይ ጌርኩም ገለ እንታይ ምስልኩም ኣሕዋት፣ እዚ ስለ ዝተራእየ ስለ ዝተቐድሐ እምበር ዘይተራእየ ብዙሕ እዩ ዝግበር ማለት እዩ። ብሓፈሻ ኣብ ኤርትራ ፖሊስ ኮነ ወላ ካልእሲ በቃ ጸግዒ ናይ ህዝብስ ኮይኑ ኣይፈልጥን እዩ። ወላ መብዛሕትኦም ሰራሕተኛ መንግስቲ ገለ ንህዝቢ ዘንገላትዑ ገለ እንታይ ድዩ በቃ ናይቲ ዘለዎም ሕሰም ናይቲ ዘለዎም ሽግር ኣብቲ ህዝቢ እዮም ዘውፅዎ። እኹል ደሞዝ የብሎምን፣ ጽቡቕ ናብራ ኣይነብሩን እዮም። እዞም ኣብዚ ደገ ኮንኩም ንፉዓት ሃገር ጠጠው ኣቢሎማ ትብልዎም በቃ ወላ ሓንቲ ዘይብሎም ገሊኦም ኣብቲ ሃገር ዘለዎ ማለት እዩ። ሕጂ ምስ ከምኡ ኣንጸርጽሮቶም በቃ ኣብቲ ህዝቢ እዮም ዘውርድዎ። ወላ እዞም ዋርድያታት ናይ ቤት ማእሰርቲ ስቕ ኢሎም በቃ ቅጥቅጥ ዘብሉ ንሰብ፣ ስቕ ኢሎም እዮም ዝሃርሙ ንሰብ። እዚ ኩላትና ንፈልጦ ሓቂ እዩ። ኣብቲ ህዝቢ እዮም ዘውርድዎ። ወላ ገለ መምሃራን ንተምሃሮ ከመይ ገይሮም ይሃርሙ ገለ። ብሓፈሻ እቲ ህዝቢ ኤርትራሲ በቃ በቲ ሰራሕተኛ ናይ መንግስቲ ዝበሃል ከምዚ ዕጉብ ኣይኮነን፣ ጽቡቕ ናብራ ኣይኮነን ዝነብር። እዚ ኸኣ እንታይ እዩ? እቲ ሰራሕተኛ መንግስቲ ብሰንኪ እቲ ስርዓት፣ ብሰንኪ እቲ ህግደፍ ዘይእኹል ናብራ፣ ዘይጽቡቕ ናብራ ስለ ዘለዎ በቃ እቲ ኣንጸርጽሮት ናይቲ ናብራ ኣብቲ ህዝቢ እዩ ዘውዕሎ ማለት እዩ። እዚኣ ሓቂ እያ፣ ተቐበልዋ እዞም ኣሕዋተይ። ዝተረፈ ተሎ እውን ኣብቲ ቦታ ኮመንት መልኡለይ። እቶም ደገፍቲ መንግስቲ ኢና ገለ ትብሉ ኸኣ ክንደይ እዩ ደሞዞም እቶም ሰራሕተኛ መንግስቲ፣ ከመይ ይነብሩ፣ ከመይ ህይወት ይሕልፍዎ ገለ ኣብዚ ኾንኩም ዘይኮነ ኣብኡ ኣቲኹም ፈትንዎ ንበርዎ እቲ ናብራ እሞ ብድሕሪኡ እቲ ህዝቢ ጥራይ ዘይኮነ ጭቁን ወላ እቲ ሰራሕተኛ መንግስቲ ንባዕሉ ውጹዕ ምዃኑ ገለ ኢኹም ክትፈልጡ ማለት እዩ። ብዝኾነ እንታይ ክንብል ኢና ኮይና መጥረሽኡ ፍትሒ ነቲ ምስኪን ህዝብና፣ ፍትሒ ንህዝብና እንዳበልኩ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ሰብኣይ ክረብኣክን ኣይክእልን። ንዓኽን ከመይ ዘይከውን? ንዓኽን ሸይጣን እዩ ዝረብኣክን። ሸይጣን ኢለክ፣ ሸይጣን እዩ ይርዋእኽን ኢለክን ኣለኹ። ኣንቱም ስድታት፣ ኣንቱም ባዕለገታት፣ በዓል ንስኻትክንሲ ደቅኽን ደቂ ደቅኽን መንገዲ ጽቡቕ ክንዲ ትመርሐአን። ሰብኣይ ክረብኣካ ኣምላኽ ዝፈጠሮ እዩ። ሰብኣይ ንሰበይቲ፣ ኣቲ ግደፉኒ እስከ፣ ግደፉኒ፣ በጃኹም ግደፉኒ። ኣነ ዝተሰማዓኒ እየ ዝዛረብ። ኣብ ቻነለይ ኩሉ ኢኹም ትረኽቡ። ጽቡቕ ኣሎ፣ ሕማቕ ኣሎ፣ ሕማቕ ከ ኣይኮነን። ኤርትራ ወሲድዋስ ከፊእካ። ብቴሌፎን ጌርካስ እስኻ ተፋቲኹም መዋስብትና ኣይኮንካን። ዋ፣ ኣብ ኤሮጳ እንዳነበርካ። እምበኣር ከምኡ ትገብር ኣለኻ። በጺሕኒ እኮ እዩ እቲ ዘረባ እኮ። ኣነ እኮ ከም ደም ስኒ ውሒጠዮ እምበር፣ ኣየናይ ዓዲ ኢኻ ከምኡ ትገብር ዘለኻ? ከነውጽኣ ኢና እቲ ዓዲ። ኣየኖት ዓዲ ኢኹም ከምኣ ትገብሩ ዘለኹም? ተማኺርኩም ኣቋርጽዋ። ዓሌታውያን ግደፉ። ዓሌት ግደፍ። አ? ኣየኖት ዓዲ ኢኹም ካብ ኤርትራ ከምኣ ትገብሩ ዘለኹም? ኣብ ኤርትራ ዘለኹም ዓድታት ሓደ ብሓደ ለቒምና ከነውጻኩም ኢና። እዚ ጉድ እዩ። ወይለየከ ኣዋልድ ከተእርግወን፣ ከተእርግወን ምሽ? ከተእርግወን። ፈሊጠካ ኣለኹ። ኖ፣ ምውጻእ ኣይነውጽኦን ኢና እኮ። ንሕና እኮ ለባማት እኮ ኢና። ኣርሒቕና ንሓስብ እኮ ኢና። ሃለያት ድዩ ዝመስለካ? ገሌኹምስ በቃ ከምዚ ብስምዒት ገለስ ቶ ንዛረብ እዩ ዝመስለካ። ንሕና እንታይ ንዛረብ ኣዳዕዲና? ደቂ ሹቕ እኮ ኢና ንሕና። ሃገር ክንብትን? ስኢልካ ድዩ? ዓያሽ እኮ ኣይኮናን። ደቂ ሓወቦና ደቂ ሓትነና እኮ እዮም ጋይስ። ርዳእኩም ኣሎ ድዩ? ደቂ ኣኮና እኮ እዮም። ንሕና ኣሕዋት እኮ ኢና ጋይስ። እቶም ከምኡ ዝገብሩ ኣሕዋትካ እኮ እዮም። ጓናኻ ከይመስለካ። ኣሕዋትና እዮም። እንታይ ኣምሲልና ንሕና ከምኡ ንገ-፣ ንመን ኣዴኻ ክጥዕሞ ኢና ነውጽእ? ንሕና ክንደይ ጸላእን ፈታውን እኮ እዩ ዘሎ ኣብዚ። ደቂ ኤርትራ እኮ ኢና ንሕና። እንታይ ማለት እዩ እዚ ሕጂ? መን ኢኻ ክትዕሽዎ? ከምዞም ሃለያት ተባዓት ክንበሃልሲ በቃ ዓድታት፣ ከምኡ ዓድታት ኣምጺና ክንዛረብ? ንጽባሕ ከ ድሕሪ 5 10 ዓመት ከ እቲ ህዝበይ ከ? እቲ ህዝብና ህዝበይ እኮ እዩ እሱ እኮ። እንታይ ማለት እዩ እዚ? ኣሕዋትና እኮ እዮም። ጓኖት እዩ ዝመስለኩም ዘሎ ምሽ? ሓውና እኮ እዩ ከምኡ ዝገብር ዘሎ። ኣብ ሓዊ ዳ ጠበስ እምበር። ንሓውኻ እንተኾንካ ኣብ ሜዳ ኣሕሊፍካ ትቦ ኣይትቦን ኢኻ። ኣሕዋት እንዲና። ግን ሽፉን ብዕፉን ጌርና እንታይ ንገብር? ንዘራረብ። ክጎድፍዎ። ኣልኮላዊ መስተ ትሰትዩ ኣሕዋት እያ። ኣነ ከም ዮርዳኖስ ዘለና ሓሳብ ወይ ድማ ብዛዕባ እዚ ክዛረብ ድሕሪ ኮይነ፣ ሰትየ ኣይፈልጥን እየ፣ ክሰቲ እውን መደብ የብለይን። ከምዚ በሊዕካዮ ዘይትፈልጥ መግቢ ምሽ ኣይፈትዎን እየ ትብል ስነ ኣእምሮኣዊ፣ ንዓይ መስተ ከዓ ከምኡ እዩ። ግን ከተረድኡኒ እንድሕር ክኢልኩም ክርዳእኩም ክፍትን እየ። ብዛዕባ ናይ መስተ ዝኾነ ነገር ክዛረብ ድሕሪ ፈቲነ፣ ንኣብነት ገለ ሰባት ብዙሕ ስለ ዘይትፈልጡ ኢኺ፣ ብዙሕ ኣፍልጦ ስለ ዘይብልኪ እኮ ክትርድእና ዘይትኽእሊ ገለ ድብል ዘረባ እዩ ድመጻኒ። ከምኡ ዘይኮነ ግን ከም ትዕዝብተይ፣ ብፍላይ ኣብዚ ናይ ሕጂ ግዜ ኣብ ላይፍ ንሪኦ ሰባት ጥዑያት፣ ኖርማል ከይሰተዩ ጥዑያት ዝጸንሑ፣ ምስ ሰተዩ ዝሩብን ዘይዝሩብን ክዛረቡ ትርኢ። እዚ ቪድዮ ምስ ረኣይዎ ይጠዓሱ ምዃኖም ይርድኣኒ እዩ። እዚ ኣይትስተዩ ገለ ኣይኮንኩን ድብል ዘለኹ። ሕጂ ኖርማል ዓቕሚ ነብሶም ዝሰትዩ ኣለዉ፣ ልዕሊ ዓቕን ሰትዮም ከኣ ክጭነቑ ከለዉ ድዮም ወይ ድማ ሕማቕ ክስምዖም ከሎ ኣብ ዘይሓሰብዎ ነገር ዝኣትዉ ኣለዉ። ንስዮ እንድሕር ደኣ ክዛረብ ኮይነ፣ ወላ ኣብ ዓዲ እንድሕር ርኢና ዝያዳ ደቂ ተባዕትዮ እዮም ዝሰትዩ ካብ ደቂ ኣንስትዮ ማለት እዩ። ብዙሕ ስልሙድ ኣይኮነን ክትሰቲ ሓንቲ ጓል። ኣይትስተያ ገለ ኣይኮንኩን ድብል ዘለኹ፣ ሰብ ከም ድላዩ ክነብር ኣለዎ፣ ከም ደስ ዝበሎ ክገብር ኣለዎ። ግን እንተ ደኣ ሰቲና ብዙሕ ነገር ንዛረብ ኮይና ወይ ድማ ኣንፈትና ዝቐይረና እንድሕር ኮይኑስ እንታይ እዩ ጥቕሙ እሞ? ሓደ ብቐረባ ዝፈልጦ ኣብ መስተ ዝርከብ ሰብ ወልፊ ኮይንዎ ንኽገድፎ ከኣ ዝቃለስ ዘሎ፣ ሓደ ወርሒ፣ ክልተ ወርሒ ገድፎ ምሽ መሊሱ ከኣ ይምለሶ። ስለምንታይ ኢኻ እሞ ዘይትገድፎ? እንድሕዳ ዘጣዕሰካ ኮይኑሲ፣ ከምዚ ብትኽ ኣቢልካ ዘይትገድፎ ገለ ብሎ፣ ምሽ ናይ መስተ ነገር ስለ ዘይትፈልጥ እኮ ኢኺ ዝብል መልሲ እዩ ካብኡ ዝመጻኒ። ወላ ኣፍልጦ ደኣ ኣይሃልወኒ እምበር፣ ድሕር ሰብ ኣረዲእኒ ግን ክርዳእ እኽእል እየ ኢለ እየ ድሓስብ። ወልፊ ግን ኣብ ዝኾነ፣ ኣብ መስተ ይኹን ኣብ ዝኾነ፣ ከቢድ ከም ዝኾነ እፈልጥ እየ። ቀረባ ዝፈልጦ ሰብሲ ናይ መስተ ውሉፍ ኮይኑ ዘሎ፣ ሓደ ክልተ ወርሒ፣ ሰለስተ ወርሒ ይገድፎ፣ መሊሱ ይምለሶ። ኣነ ገዲፈ ግን ፋራ ኮይኑ። ስማዕ ዘር ተፈርፈሪ ኢላቲ። ዘርኦመ? ዶንት ካረ። እንታይ ንቕሉ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕኽን ኣብዚ። መዓት ኤክሳት። ኮይነ፣ ኤክስ እንዲ ኮይነ። This time I have no wife. ዋ፣ ዘርኦመ። Oh, you single? ሓሩኸ? ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኳ ኢላ ትብል። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ፣ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ፣ ገለ ትፈልጥ። I love you ተበልኩኻ ገለ ትብል፣ ኣይርዳእካን ንስኻ። ጉንዲ ተኮይነኪ። ጉንዲ ኮይንካ ጉንዲ። ቤቢ ተበልኩስ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ ፋራ እውን ፋራ። ውረዲ። ንመን ዲኣ ከብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? እዋ እሞ እንታይ ኣይትፅረፍ እዮም ዒራ ድየሎ ብዚ። ደሓን ዘርኦም ከዓ ፋራ እንዲኻ። ከመይ ከለኻ? ኣብኡ ማሕረይ እንታይ እሞ ክበሃል ዳ ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ እሳ ድያ? እሳ ይመስለኒ። እወ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ 20፣ 20። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት። እምበኣር ከምኡ ዲኻ ፋራ? እወ ኣነ። እንታይ ግበር ተፅዕቐለይ ኣለኺ እዛ ፋራ። እወ። እንታይ ድመስለካ ዘርኦመይ? ባዕልኻ ኣይርዳእካን ኣሎ ኩሉ ነገር ቁሩብ ደይተብለኒ። I love you baby፣ ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ ዋ ሓንሳብ ማርያም ኢሎም ብርክ ዘለሕ ከይትመልሰለይ ዝሕማም ከይትምለስ ዝሕማም። እወ ሓቂ። ማርያም ኢሎም እዩ። ከምዚኣ ገይረ ሕራይ ከይድካ ሕጂ ፋሬ ትበዳን ማርያም ምድሪ። I think Alexander the Great ይመስለኒ። እታ ጽሕፍቲ ነዊሕ ስለ ዝገበርኩ ደንበብኩ ኣይዝክራን እየ። ዘንበብኩማ ተለኹም ኣርሙኒ። ሕጂ እንታይ ይገብር እዚ ንጉስ? ርሑቕ ቦታ ይኸይድ እሞ ይበኣሶም የሕምቖም። ብጸጋም ይኸይድ ይበኣሶም የሕምቖም። ሽዑ ድበኣሶ ምስ ሰኣነ ዓቕሉ ጸቢቡ። ተኸይዱ ብዛ ዓለም ድበኣሰኒ ዘየለ ካባይ ዝሕይል ዘየለ ኢሉ ተበሳጭዩ ጭንቀት ገይሩ ኣደዳ ሕማም ኮይኑ ከም ሰብ መጠን ዕድመ ረኪብዎ ኸኣ ይሞተልኩም። ምስ ሞተ ምስ ቀበርዎ ኣብቲ መቓብር እንታይ ኢሎም ጽሒፎምሉ እቶም ናቱ ወተሃደራት? ዓለም ምልእቲ ዝጸበበቶስ መቓብሩ ኣኸለቶ ኢሎም ጽሒፎምሉ። It is what it is። ክንዲ እንታይ ሓይሊ ኣለካ፣ ክንዲ እንታይ ግጅፊ ኣለካ፣ ክንዲ እንታይ ገለ ብዘየገድስ ሓደ መዓልቲ ሕሳብ ክትዓጹ ኢኻ። ወይ ከኣ ላዕሊ ነርካ ታሕቲ ክትመጽእ ኢኻ። ምኽንያቱ ነቲ ሓያል ሓያል ኣለዎ፣ ነቲ ሕማቕ ከኣ ዝሓመቐ ኣለዎ እዩ ነገሩ። ስለዚ ሓይልኻ ናብ ጥቕሚ እንተውዓልካዮ፣ ናብ ሓድሕድ ምክብባር ተውዓልካዮ፣ ንሰብ ብማዕረ ሚዛን ክነብር ፍቓድ እንተሃብካዮ እምበር ሓይሊ እኒሀኒ ኢልካስ ድኹም ምዕማጽ I don't know። እዚ እንጀራ ክንደይ? እንጀራ 2 ቅርሺ እዩ። ኣተ ጽቡቕ የለኹ እንዳበልኩኺ ኣንታ ኩልኹም ዲኹም ጨኪንኩም? እንታይ እሞ ክገብረካ ኣነ? መዋእልና ብቅርሽን 50 ሳንቲምን ተቐሊብናስ ሕጂ መጺኹም 2 ቅርሺ ጌርኩሞ? ንሕና መዓስ ኮይንና? መን ደኣ ሩስያ? ኣይትብልንን እባ ትኾኒ? ኖ ከምኡ ደይኮነስ እዩ እቲ ሩዝ ጣፍ ገለ ስለ ዝኸበረ እዩ። መን እሞ ደኽብሮ ዘሎ? ዋ፣ ትማኸሩ ዲኹም ዘለኹም? ኣታ ሓወይ በጃኻ ተረዳእኒ ንሕና ኣይኮናን። ክንደይ ጌርኩም ኣብዚ ዓዲ? ኣነ ሕጂ ደኣ 5 ወርሒ ገይረ ኣለኹ። 5 ወርሒ? ዝገርመክስ ጌና ኣይመጻኽን እውን እኮ ደለኺ። ኣብ ኬንያ ኮንኩም ኢኹም ትውስኹሉ ዘለኹም እምበር። ዋ፣ ኣታ ሓወይ ሓበሻ ደይኮንካን? ዶስ ገዚእኻ ኣይትፈልጥ ዲኻ? ፈልጥ እምበር፣ ከምዚ ግን ኣይረከብናኩምን። 8 ዓመት ሙሉእ ብቅርሽን 50 ሳንቲምን ዓቂብናያ። ሕጂ ግን ኣብ 5 ወርሒ 50 ሳንቲም ትውስኽ መጺኹምና። ጉድ ርኢና። ኣብ ብዙሕ ግዜ ኣነ ንስኽን ተረኣኢና ኣለና። ኩሉ ግዜ ሲ ይደልየኪ ነይረ፣ ኣብ ልበይ ኣቲኺ ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ወላ ርእየኪ ከምዚ ምሽ ኣሎ ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹስ ከም ገለ ዝኾነሉ፣ ግን ነዛ ሰብ እዚኣሲ ኣበይ ክረኽባ እየ ወይ ከ እንታይ ክብላ እየ ኢለ ዝሓስበሉ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ I don't know ሎማዓንቲ ግዜኣን ሰዓታን ኣኺላ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን እዚ ድሌት ናተይ እዩ ማለት እዩ። ካብቲ ተሳቐኽዎ ወይ ከ ካብቲ ዝሓለፍኮሲ ክትኣምኒ ወይ ከኒ ክትኣምኒ ዘይኮነሲ ክርድኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከ ንዕኡ ኢሉ እዩ ዝፍጠር ማለት እዩ። እስኺ ከኒ ንዓይ ዝተፈጠርኪ ኮይኑ ይስምዓኒ ንዓይ ከም ጣጣ መዓንዱ። ብዙሕ እዩ ደላይኺ፣ ብዙሕ ኣፍቃሪኺ፣ ብዙሕ እዩ ከ ንዓኺ ዝደልየኪ። ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ። ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወስደልካ። ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ። ኣብ ቅድሚ ኣምላኽ ቃላት ክሓጽረኒ ንዓኺ ክገልጸኪ ኣይክእልን እየ። መግለጺ ከማን የብለይ። ናይ መወዳእታ ኢኺ። ካድሮ ማለት በቃ ክትነብሪ። ፓስፖርት ከመይ ይውጻእ ከማን ኣይፈልጥ፣ ገለ ይፈልጥ። ፓስፖርት ከውጽለይ ከለዉ ሲ ንመጀመርታ ግዜ ነፋሪት ክስቀል ምዃነይ ፈሊጠስ ብነፋሪት ጥራይ ይሓስብ። ከመይ ትኸውን እዛ ክንዲ ገለሲ ሰማይ ሰማይ ክትበርር እያ ኢለ ኣብ ስትረስ ኣትየ። ደሓር ኣብ ነፋሪት ምስ ተሰቐልና ብየን እቶ ብየን ውጻእ ፍጹም እዩ ዘይርድኣና ነይሩ። ደይብና ኣጋጣሚ ምስ ሓንቲ ዓባይ ሰበይቲ ኮፍ እብል። እዚኣስ ብዙሕ ዝተመላለሰት እያ ትኸውን ኣብ ነፋሪት ኢለ። ኣነ ኸኣ መጀመርታ እዩ። ናብቲ ራንወይ ኣትያ። ኢላ ክትከይድ ከላስ ኣእዛነይ ተዓጽዩ። እምቧዕ፣ እንታይ ዝኸውን ዘለኹ ደኣ ደሓን ድዩ? በዚ ተረኣኻ ኸኣ ናብዛ ሰበይቲ ተጠመትኩ ኸኣ፣ እዛ ሰበይቲ ኸኣ ንፊኒስትራ ክትጥምት ናባይ ከም ዝጋጥም። ኣንታ ናበይ ደኣ ኣሎ ዝጥመት? ከም ዝተበልኩ ኸኣ እታ ሆስቴስ፣ እታ ናይ ኤግዚት፣ እታ ናይ ሓደጋ ተጋጢሙ ኸኣ ኣብዚኣ ነይራ። ትኽ በል ከኣ ትብለኒ። ከምዚኣ እዝነይ ተዓጽዩ። ኩሉ ናብዛ ይስፈርፈር እብል። እሞ ኣንታ እንታይ ድኸውን ይመውዳእ ከይህሉ ኢለስ ኣለኹ እንዲ ኣለኹን ከረጋግጽ ይቕንጥዎ ዝነብሲ። ክላ ይስምዓኒ ኣሎ ኣለኹ ማለት እዩ። ነዛ ሰበይቲ ተረኣኹ ከዓ እሳ እዝግዮ፣ እዝግዮ። ኦይ፣ ሞት ግልበጥ እያ ደላ። ኦይ፣ ናብል ልበይ ጥፍእ፣ ጥፍእ። ሽዑ ሓፍ ምስ በለሲ ልበይ ሰላው ኢልናስ፣ ዓሊ ወዲቕና ዲና? ከምዚ ኢላ ከዓ ንላዕሊ ትብል። ትድይብ እያ ደላ ማለት እዩ። ከምዚ ምስ በለት ከዓ መሊሰይ ልበይ ጠፊኡ። እታ ሰበይቲ ሽዑ እንታይ ትብለኒ? ዝወደይ፣ ኣበይ በጺሕና ትብል? ኣብ ሰማይ። ሰማይ ደኣ ወ ጥቓ ምንታይ እምበር፣ ዋ፣ ጥቓ ደበና። ደሓር እታ ሰበይቲ እኮ እያ ተሸርሽራ ትሽርሽረኒ ደላ። እሳ ስለ ትሓተኒ ደላ እኮ እያ ኣነ ኸኣ ክስታይ ዝኸውን ደለኹ። ደሓር ኣብ ደበና ዲብ ገለ ኣትዩ ሓፍ ሓፍ ላርስ፣ ኣታ ኣብዚኣ ኣውርደኒ፣ ኣብዚኣ ኣውርደኒ፣ ኣብዚኣ። እታ ሰበይቲ ፌርማታ የለን፣ ኣብዚ ምውራድ የለን፣ ምእታው ተኾይኑ ንባሕሪ። ልብና ጠፊኡ ኢልና። ኣብ ገዛ ንገዛ ዝቆጻጸር ሰበይቲ እያ፣ ሰብኣይ ኣይኮነን። ገዛ ካብ ተቆጻጸረልካ ህይወትካ ንሳ ሒዛቶ ኣላ ማለት እዩ። ንስኻ ትፈትዎ፣ ንሳ ዘይትፈትዎ እንድሕር ኮይና፣ ነቲ ሰብኣይ፣ ነቲ ዘምጸኻዮ ሰብኣይ ብዙሕ ኣክት እያ ተርእዮ። ከም ዘይመጽእ ካልኣይ ትገብሮ። እወ፣ ስቕ በል እስኪ እስኻ ኸኣ እንድሕር ትብለካ ኮይና እንታይ ማለት እዩ? ኣይደለየካን ማለት እዩ። እሱ ስለ ዘምጽኣካ እዩ እምበር። እወ፣ ሰሚዐካ ኣለኹ፣ ደሓን ስቕ በል። ናካ ሰሚዕና የለና፣ ስቕ በል። ናካ እቲ ምሳይ ትምጻእ። ግን ንሳ ተእትወካ እንተኾይኑ፣ ብርሃነ ሓወይ፣ እንታይ ደኣ ጠፊእኻ? ኣበይ ደኣ ነርካ? ከመይከ? ዋይ፣ እዚ ገዛስ መሊኻዮ እምበር፣ እንታይ ደኣ እዚ ናታ ድልየት እዩ። ዘይደልዮ እንድሕር ኮይንካ፣ ወላ ልክዕ ተዛረብ። ኣብ ገሊኡ ገዛውቲ ሕጂ ምስ ልክዕ ተዛሪበልካ፣ ወላ ፍልስፍና ኣለካ፣ ነቲ ፍልስፍና ተበላሽዎ። ስቕ በል፣ ስቕ በል፣ ሰሚዕናካ ኣለና። ዋዕ። ፈትነ በጃኻ ኢለካ። ደቂ ኣንስትዮ ኣሕዋተይ፣ ከምዚኣ ተተኽብራናስ እንታይ ምመሰለክን ገለ እንዳበልካ ዝመጽእ ክብረት የለን። ክብረትካ ባዕልኻ ኢኻ ትሕሉ። ሕጂሲ ኣብዚ ምዕራባዊ ዓለም ወይ ኣብዚ ኤውሮጳ፣ ኣሜሪካ፣ ካናዳ ዘለኹም ገለ፣ በቃ ኣነ ከመይ ኮይኑ ይርድኣኒ፣ እዛ ሓዳረይሲ ነዛ ዓመት እዚኣ እንተሓሊፋ ከማን፣ በቃ እዞም ደቀይስ ዓይኒ ዓይኖም እንዳረኣኹስ እዛ ዓመት እዚኣ ተወዲኤያስ ኣምላኽ ታይ ዘይሃበኒ ዘይብሎ ማለት፣ ዝቕጽል ዓመት ከኣ ንሪኦ በቃ ኣምላኽ ይፈልጥ እንዳበሉ፣ በቃ ከምዚ ከምዚ እንዳበሉ ዝነብሩ ዘለዉ ኮይኑ ይስምዓኒ። ምኽንያቱ ካብቲ ዘራርባ ካብቲ ገለ ተሪኢኻዮ ብጣዕሚ እዮም ዝመሳሰሉ። በጃኽን ከመይ ይመስለክን? እንታይ ከመይ ይመስለክን? ግዴታ ከተኽብረካ ኣለዋ። ዘይተኽብረካ ተኾይና ክትፈላለ ጥራሕ እዩ ዘለካ። ንሱ እዩ እቲ መፍትሒ። I know ይፈልጥ እየ ሕጂ ኣብ ገዛኹም በቃ ንግሆ ተሲእኹምስ ብሰላም ጥራሕ ይውጻእ ዝኾነ ነገር ከይተጀመረት ዝኾነ ከይበለትኒ በቃ ዝኾነ ናብ ነገር ዝወስድ ነገር ከይተዘራረብናስ ብሰላም ተዝወጽእ ኣታ ኣምላኸይ እንዳበልኩም ተሸቑሪርኩም ተሲእኹም ናብ ስራሕኹም ትኸዱ ሰባት ኣለኹም። ህይወት ድዩ ክበሃል? እንታይ ዓይነት ህይወት ኢኹም ተሕልፉ ዘለኹም? ሶ ምፍልላይ ወይ ገለስ እቲ ዝዓበየ መፍትሒ እዩ። ኤልሳ ጭሉም ተቃዋሚት ዲኺ? ተቃዋሚት ኢኺ ምሽ? ከመይ ጌርኪ ሕጂ ማዕበል ህግደፍ ኮይኑ ምስኣቶም ደገልግሎም ዝነበረ ጫምኦም፣ እግሮም፣ ርእሶም፣ ኩሉ እንትንኦም ኮይኑ ማዕበል ዘገልግሎም ዝነበረ ሕጂ ምስኦም ተጎራፊጡሲ ኤልሳ ዘርያትሉ። ወይ ኣታ ህዝቢ ሌላን ጉሌላን ኣበይ ክትኣቱ ኢኻ ግን ኣንታ ህዝቢ? ግደፎ ዝኽፍኣተ ግብሪ እታ ህዝቢ ግደፍ። ግደፍ ዝዓሌትነት ግደፎ ለኪምካ ከይጠፍእ። ግደፍ እግዚኣብሔር ዓይኒ ኣለዎ ይርኢ ግደፍ። ግደፍ ኣታ ህዝቢ። ግደፍ ዓድኻ ከም ትምለስ ግበር ግደፍ ኣንታ ቁሩሕ ህዝቢ። ወይ ኢየሱስ ክርስቶስ። ብሩኽ ዝወለደ ተቐልተ፣ ለባም ዝወለደ ተቐልተ፣ ዓሻ ዝወለደ ተዘምተ ትብል ነይራ። ኣቦኻ ንዓኻ ወሊዱ ተዋሪዱ። ኣቦኻ ንዓኻ ምስ ወለደ ተዋሪዱ። ክንደይ ወለዲ ዋሪድካ፣ ክንደይ ስድራ ኣጸጊዑ መስቀሉ ከምዚ ገይሩ ዓትዒቱ ለሚን ለሚን ኣቢልዋ ትብል ነይርካ ቀሺ በዓል መስቀል ሰብኣይ። ንዑ ንበይኑ ከምዚ ናተይ ወዲ ድሩይ ኣድግናቻ እንዳበልካ ዘይትጸርፎ እንታይ ክገብር ናብቲ ሰብኣይ ትኸይድ ነይርካ? ከምቲኣ ንስኻ ክትሕምመካ ወለድኻ ተተንኪፎም ከምኣ ኢኻ ወለዲ እንዳማቱ ንሰብ ከኣ ክትትንክፍ ከለኻ ከምኣ እያ ትሕምሞ ንሰብ። ያ ከምቲኣ ኣነ ሕጂ ሰልጠነ ወዲ ድሩይ ኣድግና ድሩይ ዝበሃል ኣድጊ ነይርና ማይ ንወርደሉ ወዲ ድሩይ እየ ዝብሎ ንምንታይ ድሩይ ኣድግና እምበር እንታይ ገይሮም ነቶም ስድራ ናብ ስድራ ዘንጥር እንታይ ኣለና ኣነ እንታይ ኣለኒ ናብ ስድራ ዘንጥር እንታይ ገይሮም እቶም ስድራ ናብኦም ዘንጥር እንታይ ኣለና ኣነ ደየንጥሮ ባዕለይ ደየንጥሮ ንሰልጠነ ባዕለይ እንደ ደንጥሮ ነይረ ኣነ ጢረ ከም ጠስሚ ደፍልሖ እኮ ኣነ እየ ንሰልጠነ እንታይ ኣለና ናብ ስድርኡ ናብ ኣቡኡ ናብ ኣዲኡ ዝኸይድ እንታይ ኣለና ድሩይ ኣድጊ ሓራት ትበሃል ሳይክል ነይራ ተሸቃጢ ደርሆ እየ ዝብሎ ኣነ ገብራይ ወደንባ ደርሆ ብሎ በቲ ተግባራቱ ጸርፎ ነይረ እስኻ ግን ኣጸጊዑ ለሚን ለሚን ኣቢልዋ እዛ ኣድጊ ኣፍ ደይብላ ረሳሕ ንስኻ ምተሓረድካ ኣነ ምሓረድኩኻ ዓገግ እንዳበልካ ምሓረድኩኻ ማዕበል ምሽ ከቃብ ኣብዚ ምሽ ኣብዚ ሆሆ ዝብሉኻ ዘለዉ ዩቲዩብ እዮም ዝሽቅጡልካ ዘለዉ ኣነ ምሓረድኩኻ ንዓኻ ምሓረድኩኻ ነይረ ንዓኻ ኣነ ኣይኮነን ክፈል ኢሎምኻ ገለመለ ዘይኮነሲ ኣነ መኸስተንኩኻ ዓዲል ከምዚ ማዕበል ዘየጸልሞ መንእሰይ ነዚ ኩሉ መንእሰይ ክቃወም ክሽጥን ዝገበሮ ቀዳማይ ማዕበል እዩ። ሓደ ግበሩ፣ ሓደ ግበሩ፣ ሓቂ ተዛር። ኣነ ካብ ቀደም ተቃዋሚት ኮይነ እሱን እዚኣ ትዕበ ትበሃል ሰበይቲ ኤርትራ ሽኮር ኢላ ትኣቱ ክልቲኦም ኮይኖም ዓጋመ እንዳበሉ ነዚ ኩሉ መንእሰይ ተሸይጠንዎ። ንዓይን ጆን ብላክ ተሸይጠኑና ንሳቶም እዮም። ኣብዛ ሳተላይት ኮፍ ኢሉ ገንዘቡ እንዳኣረየ ነዚ ኩሉ መንእሰይ ክሽይጥን ዝገበሮ ማዕበል እዩ። ሕጂ ግልብጥ ኢሉ ለሚን ለሚን እየ ፃዊትዋ ነዛ ኣድጊ ድምፂ ዝኾና ስኢና እንዳበልካ ኣቦኻ ድላዮም ዋላ ቁልቁል ኣፉ ደፊኦም ኢንተርቪው ዘይገብርዎ ኣቦኻ ከምቲ ንስኻ ስድራና ትፀርፍ ከምቲ ስድራና ጠቂዕካ ኣቦይን ኣደይን ጠቂዕካ ትፀርፎ ነበርካ ከምቲ ኣቦ ሰልጠነ ትፀርፎ ነበርካ ከም ንኩሉ ትፀርፎ ነበርካ ከምኡ እዩ ድሕምሞ ከዓ እቲ ሰብ ኣብ ወላዲ ክትከይድ ከለካ ከምኣ እያ ትሕምመና ከምኣ እያ ትሕምመና ናብ ወላዲ ክትከይድ ከለካ ኣቦኻ ደኣ እሞ እንታይ ቅጭን ጋቢ ገይሩ ኢንተርቪው ገይሩ ኣይሰረቕኩን ኣይበላዕኩን ጥራሕ ኢሉ እስኻ ዝተዛረብካዮ ብድዐ መወዳእታ የብሉን። ካርማ ከዓ እቲ ዝኸደ እዩ ዝመፅእ። ካርማ what goes around comes around። ስምዕኒ እባ ርግቢተይ፣ እስከ ክሓተኪ፣ ኩሉ ዓለመይ ገዲፈ፣ ኩሉ ዓለመይ ገዲፈ ንዓኺ ንኽሕጉስ ክንደይ ከም ዘይሰራሕኹ፣ ክንደይ ከም ዘይሰራሕኹ፣ ብዓይንኺ ክረአ ከሎ ግን ከመይ ገይረ ጌጋ ሰራሕኹ? ከመይ? ሓደገኛ ትብሎ ሰብ ከመይ ዓይነት ዝኾነ ሰብ እዩ ሓደገኛ ኢልካ እትወስዶ? ቀናእ ሰብ። ከይፈለጥካዮ ቀናእ ሰብ፣ እዛ ሓደገኛ እዩ። ብኸመይ? ቅንእ ተኾይኑ ሕጂ ቅዱስ ተኾይኑ እቲ ንስኻ ዝገበርካዮ ክገብር ይኽእል ወይ ኣብቲ ንስኻ ዘለኻዮ ደረጃታት ኣበየ ነገራት ጉዕዞ ትጓዓዞ ስነ ጥበባዊ ኩን ነጋዳይ ኩን ሓኪም ኩን ኣብ ካልእ ካልእ ዓውድታት እውን ሃሉ እቲ ቅዱስ ቅንእ ዝበሃል ነቲ ሰብ ብዛዕባኡ ቀኒእካ ንዕኡ እንትመስሎ ንክትመስሎ ተካይዶ ፃዕርታት ኣብ ሓደ ደረጃ ከብፅሕ ይኽእል። ኔጌቲቭ ቅንእ ኣሎ እቲ ሰናይ ዘይኮነ ቅንኢ ሕስድና ሕስድና ዋላ ንበሎ ከምኡ ዓይነት ሓደገኛ እዩ። ምንታይ ሓደጋ ክውድቐካ ክብል ኣይትፈልጥን። እቲ ከባቢኻ ዘሎ ካብ ቀናእ ሰውረና እዩ ዘብለኒ ኩሉ ግዜ። ካብ ኩሉ እቲ ዘሕርቐካ ነገር ናይ ቅንእኻ ዘይፍወስ ሕማም ብኻልእ። ኤግዛክትሊ። ሃይ ቆፍቃፋት፣ ሕጂ ከዓኒ ብዛዕባ ደረፍቲ ኤርትራን ደገፍቶምን ክንዛረብ ኢና። ሓራይ እዚ ከዓ ናተይ ኣረኣእያ ኣይትሕረቑለይ ፕሊዝ። እዚ ከዓ ናይ ኣወዳት ኤዲሽን እዩ። ንቆርጫጭ ትድግፎ ተኾንኩም ኬፍ ኣለኩም፣ ሽኮሪናታት ኢኹም። መልክዕኩም ከዓ ክትሽኩር መዓት ኢኹም። I know that። እንድሕር ነብርሃም ኣፈወርቂ ነፍሲ ይምሓር ትፈትዎ ደራፋይ ትኾይኑ ከዓኒ ፈቃራት ኢኹም፣ ኣፍቂርኩም ትኽእልዎ ኢኹም። ቤዚክሊ ከም ፍጹም ማለት እዩ። ከም ስቓየ። ሳልሳይ፣ እንድሕር የማነ ባርያ ትፈትውዎ ደራፋይ ናይ ኤርትራ ትኾይኑ ጀጋኒ ኢኹም፣ ቆራጻት ኢኹም። ከማኹም ብዙሕ ሽሕ ወለዱ። ትፈትዎ ናይ ኤርትራ ደራፋይ ተስፋይ መንገሻ ተኾይኑ፣ don't get me wrong፣ ፈትዎ ማለት እየ ተስፋይ መንገሻ፣ but ተማርሩ ኢኹም። ኩለን ኣዋልድ እየን ከዓ ዝጠልማኹም። So yeah, next time just do better። እንድሕር ትፈትዎ ደራፋይ ዓንዲት ዕቑባይ ተኾይኑ ኸ ኣድነቕቲ ኢኹም። ከመይ ጌርኩም ንጓል ትሓቱ ትፈልጡ ኢኹም፣ ሽኮይናታት ኢኹም። እንድሕር ትፈትዎ ደራፋይ ኣማኑኤል ሞሞና ተኾይኑ ከዓኒ ሓፋራት ኢኹም፣ ንጓል ከመይ ጌርካ ሕተት ከዓ ኣይትፈልጡን ኢኹም። So do better። ሰላም። ብዙሕ ግዜ ደስተውዕለሉ ነገር እንድሕር ኣሎ ኣብ ናይ ወዲ ሰብ ባህሪ፣ ዋላ ኣብ ናተይ ዝነበረ ካብ ዘስተውዕለሉ፣ ንበልዖ ንመርጽ ኢና፣ ንኽደኖ ንመርጽ ኢና፣ ኣዕሩኽትና ንመርጽ ኢና፣ you know፣ ብዙሕ ነገር ንመርጽ ኢና። ሓሳብና ግን ኣይንመርጽ ኢና። You know፣ ውጽኢት ሓሳብና ኢና ኸኣ። ሰባት ብጣዕሚ ሰልችዎም፣ ብጣዕሚ ሕማቕ ኣሎ ክብሉኻ። ኦኬ፣ ሓሳብ ከም ዝምረጽ ኣይፈልጡን እዮም። ዝመጽእ ሓሳብ እዮም ከሰላስሉ ዝውዕሉ። And then ዝርእይዎ ዝውዕሉ ኣብ ሶሻል ሚድያ ኸኣ ንዕኦም ሕማቕ ስምዒት ከም ዝስማዕ ዝገብር እዩ። ኔጌቲቭ ዝኾነ ኢነርጂ ብዛዕባ ካልእ ሰብ፣ you know፣ በቃ ንዕኦም ክርእይዎ ከለውስ ደሰቅቖም ነገር እዮም ክርእዩ ዝውዕሉ። That's why they feel like low። እቲ ኢነርጂ ናቶም ሎው ይኸውን፣ ቫይብሬሽን ናቶም ማለት እዩ። So please ንሰምዖ ንሪኦ ንምረጽ። And then at the same time ንሰምዖ ንሪኦን ኢፌክት ስለ ዘለዎ እኮ እዩ ከመይ ከም ንሓስብ። ንበልዖ ከይተረፈ እንዳመረጽና ክላስ ንሓስቦ ግን ኣይንመረጽና። ንኽደኖ ንመረጽ፣ and then ንሓስቦ ግን ኣይንመረጽና። So please ኣብዚ ሕጂ እዋን ኒውሮሳይንቲስት ሌተስት ሪሰርች ዝገበርዎ ካብ 60 ክሳብ 80 ሽሕ ዝኾኑ ሓሳባት ወዲ ሰብ ብእምሩ ይሓልፍ ኣብ መዓልቲ። So እዚ እንተ ደኣ ሓሳባት ይሓልፍ ኮይኑ መብዛሕትኦም 80 ሚእታዊት ተደጋጋሚ እዮም፣ ናይ ትማሊ ዝነበሩ እዮም። And then ናትና ሓሳብ ከ ኣይኮንና፣ ሜድያ ዝረኣናዮም፣ ሶሻል ሚድያ፣ ዕላል፣ ኣብ ጌል፣ ኣብ ወረ፣ ነዚ ዝሰማዕናዮ ኢና ኣብ ርእስና ከነሰላስሎ ንውዕል። ኣይምልከተናን እኮ። ኣብ ህይወትና ኣሎ፣ ኣብ ህይወትና ኢሹ ኣለና፣ ጸገም ኣለና። ንዕኡ ክንዲ ሶልቭ ንገብር ብዛዕባ ካልእ ነገር ክንሓስብ ንውዕል። So please ንሓስቦ ንምረጽ። You know፣ ትሓስቦ እንድሕር መሪጽካ፣ you know፣ like immediately እዩ ስምዒትካ ዝልወጥ። ሓሳብ ናይ ስምዒት ኣቦ እዩ፣ ወላዲ እዩ። So ትሓስቦ ዘለኻ ውጽኢቱ እዩ ሕማቕ ስምዒትን ጽቡቕ ስምዒትን ክስምዓካ ዝገብር ዘሎ። እስከ ፈትንዎ። ብዛዕባ ትደልይዎ ነገር፣ ብዛዕባ ክኾነልኩም ትደልይዎ እንዳሓሰብኩም ከለኹም ክትጭነቑ is impossible። ብዛዕባ ዘጋጠመኩም፣ ብዛዕባ ሕማቕ ነገር፣ you know፣ ሰባት ክሓስቡ ከለዉ ብዛዕባ መጻኢ ሕማቕ ነገር እዮም ዝሓስቡ። And then ንሕና ከኣ ኢማጂን ዝገበርናዮ ናብ ህይወትና ዝመጽእ። ዋላ ኣስተውዕሉ፣ እዚኣ ፕራክቲስ ግበሩዋ። ቅድሚ ናብ ድኳን ወይ ናብ ስራሕ ወይ ናብ ጸወታ ወይ ናብ ምሕዝነት፣ ናብ ገለ፣ ናብ ዝኾነ ቦታ ቅድሚ ምኻድኩም ብእምሮኹም ናብቲ ቦታ ትኸዱ ኢኹም። So ብእምሮኹም ከይድኩም ኔጌቲቭ ነገር እንድሕር ረኣየኩም ኣሎ፣ ፕሊዝ ቀይርዎ፣ ፖዚቲቭ ግበርዎ። ንዓ እንድሕር ቀይርኩማ፣ it's the whole picture ክልወጥ እዩ። ገዛኻ ኢልካ ክትሓስብ ከለኻ ናይ ገዛኻ ፒክቸር እዩ ዝመጽእ፣ ፒክቸር እዩ ዝመጸካ። ንሕና ብፒክቸር ኢና ንሓስብ ደቂ ሰባት። ኣፍቃሪትካ ወይ ኣፍቃሪ ክትሓስብ ከለኻ ፒክቸር እዩ ዝመጸኪ። So please ክመጸኩም ከሎ ብእምሮኹም ፕሊዝ እታ ፒክቸር ኣስተኻኽልዋ። እዚኣ ነገር እንድሕር ኣስተኻኺልኩማ the whole life gonna change። ኣብ ፊሊንግ እዩ እቲ ምስጢር። So ትሓስብዎ ሓሳብ እንተ ደኣ ናይ ኣቦ ወላዲ ናይ ስምዒት ኮይኑ፣ ስምዒትኩም እንተ ደኣ ምስ ተባላሸወ፣ ስምዒት ሕማቕ ስምዓኒ ኣሎ ዝብል ሰብ ሓሳብካ ለውጥ። ኮፍ ኢልካ ሓሳብካ ለውጦ። Then you will see everything gonna change። God bless you. I love you all። ዝኾነ ሓገዝ ናይ ሂሊንግ ኣገልግሎት እንተ ደኣ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። Have a good day. God bless you. I love you all። ከምቲ ትርእይዎ ዘለኹም እንታይ ልብል መርገም ኣዴታት ትግርኛ ተዘይቀተለ የዕነይኒ እዩ ዝብል። ምሕረት የውርደልካ። ብዝኾነ pray for him guys።